زي راديو دمፅ أمريكا راديو دمፅ أمريكا قدام سنبتن بساتلايت بنايل سات زمحلالفو مدب جميرو دحن مسهم كبرى سمعتنا أبزناي قدام سنبت مدبنا زتفلالي مدلوات موسيقى حيزنا لكم لنا فلما نايلوم زبن كرمتي أبي إثيوبيا بزواقع متن زناب لعلى 1 مليون هزبي بحدقة وحج كتقع يخيل يزبل سقات كم زلو تقليتو لعلى 300 الشح سبات كأكم مزابلو خمزهولو كومشن عمرار حس راح دلونة حدقة إثيوبيا فليت اللوم حالف نايت بيت عيون كومون بعل سلطان اللي مع التفاسسن هاقراوتن بيخنتات أيرن بحبار بزهب وغازيت أو مغلطي زناب كابت تزبي زتوغبرو نلعلن تزبي زتوغبرن بموقعو أفلاقاتن قدبات مليوم مدر ماس مريت عقات إملو إلوم علو كبل ملسكاتشو عمها كابت ديسابا حبيرو اللوم تتوقاسي قنبلات إيتن تعينن ناب سودان يساقرا زنبرا حموش نايت عينت مخاين كوربوريشن انجينيرين حاتينا ماتين ميتك زمبروتون بحقاو سند زتشت أنيو خبلو دايركتر ميتك برغادير جنرال أحمد حمزة قليتهم مختلام محادارن حالا في قدات سلامن دحننتن زوبا معرب غندر أتودل سالين تأسو بوغنم اتن مخاين كاب أكلات تان هزبن زتوكلو كوميتيتات بحبار حقاو نوبرت منغستو إثيوبيا مخانو أرغاقي ናይ ኤርትራ ሚኒስትር ወጻኢ ዑስማን ሳሊሕን ፕሬዝዳንታዊ ኣመኻሪ የማነ ገብረ ኣብን ዝሓቆፈ ላዕለዋይ ልኡኽ ኤርትራ ምስ ፕሬዝዳንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ሐሙስ ኣብ ካርቱም ብምርኻብ ምዝርራቦም መርበብ ሓበሬታ ሚኒስትር ሓበሬታ ኤርትራ ሻባይት ኣፍሊጣ ኣብ ቤተ መንግስቲ ካርቱም ኣብ ዝተኻየደ ርክብ ትልኡኽ ፕሬዝዳንት ኢሳያስ አፈወርቂን ሓባራዊ ርክባትን ዞባዊ ምትሕብባርን ኣስተዋጽኦ ዝገብር ታሪኻዊ ዓወት ህዝቢ ሱዳን ዝገልጽ ናይ እንኳዕ ሓጎሰኩም መልእኽቲ ኣረኪቡ ፕሬዝዳንት ዓብዱልፈታሕ አልቡርሃን ምሕያር ርክባት ምስ ኤርትራ እምነ ኩርናዕ ፖሊስ ወጻኢ ሱዳናውያን እዩ ኢሎም ኣለዉ መራሕቲ ኡጋንዳን ሩዋንዳን ሓበራዊ ዶብ ክልቲአን ሃገራት 6 ወርሒ ድሕሪ ተዓጽዩ ምቕናዩ ሰነድ ስምምዕነት ከቲሞም ወኪልና ሓሊማ ኣትማኒ ካብ ካምፓላ ዝለኣኸቶ ሪፖርት በትረ ስልጣን ካቕርቦ እዩ ፕሬዚደንት ዮወሪ ሙሴቬኒን ፕሬዚደንት ፖል ካጋሜን እዮም ነቲ ሰነድ ትማል ረቡዕ ፈሪሞሞ እንትኾነ ኣብ ክልቲአን ሃገራት ተጠራጠርቲ ኣለዉ ክልቲኦም መራሕቲ ሓንቲ ንናይታ ካልእ ሃገር ሉዓላውነት ከተኽብር ሓንቲ ነታ ካልእ ሃገር ካብ ምህዋኽ ንኽትዕቀብ እውን ይጽውዕ እቲ ሰነድ ተንተንቲ ግና እቲ ውዕል ዶብ ክልቲአን ሃገራት ንክዕጾ ጠንቂ ንዝኾነ ኣገዳሲ ጸገም ኣይጠቐሰን ይብሉ ኣብ ዞባዊ ርክባት ንግዲ ዝነጥፍ ትካል ዶብ ምስተዓጽወ ንዘጋጠመ ጸገም ብሕልፊ 6,000 መረረታት 700ታዊ ደቂ ኣንስትዮ ዘቕረብኦ ስምዕታ ሰኒድ ኣለኹ ይብል ወኪል እቲ ትካል ከምዚ በለ The East African Court of Justice should pronounce itself that no such a thing should ever ቤት ፍርዲ ምብራቕ ኣፍሪቃ ከምዚ ዓይነት ነገር ካልኣይ ክድገም የብሉን ኢሉ ክብይን ኣለዎ ካልኣይ ኣዝዩ ኣገዳሲ ነገር ዝተበደሉ ካሕሳ ክረኽቡ ይግባእ ሚኒስትሪ ንግዲ ኡጋንዳ ከም ዝገለጾ ምዕጻብ ዶብ ምስ ሩዋንዳ $920 ሚልዮን ኪሳራ ከም ዘውረደ ኣፍሊጡሎ ድሕሪ ምዕጻውቲ ዶብ ክልቲአን ሃገራት ገበናት መጮይቲ ማእሰርቲ ቅትለትን ስለያን ከም ዝተፈጸመን ይካሰሳ ኣለዋ ፕሬዚደንት ሙሴቬኒ ብወገኖም ምስ ጸረ ካጋሜ ከም ዝተራኸቡ ኣሚኖም እንተኾነ ዕልዋ ኣብ ሩዋንዳ ከም ዘይቕበሉ ገሊጾም ማልታ ነታ 356 ፍልሰተኛታት ዝሓዘት ናይ ገባር ሰናይ ትካል መርከብ ኣብ ሃገራ ምህልቓ ክትተክል ተሰማሚዓላ ካብቶም 356 ፍልሰተኛታት መብዛሕትኦም ካብ ሱዳን ዝኾኑ ትሕቲ ዕድመ ዝኾኑ 100 ቆልዑ ከም ዝርከብዎም ተገሊጹሎም ናይ ሕብራት መንግስታት ትካል ህፃናት ዩኒሴፍ ኣብ 8 ሃገራት ምዕራብን ማእከላይን ኣፍሪቃ ጎንፂ ንኣስታት 2 ሚልዮን ቆልዑ ትምህርቲ መጻኢ ዕድሎም ይምንጥሎም ኣሎ ኢሉ ዝተጎደቑ ቁጠባ ዘን ሃገራት ንምህናፅ ዘድልየን ዝተምሃረ ሓይሊ ሰብ ኣብ ምፍራይ ኣሉታዊ ሳዕቤን ኣለዎ ክብል እውን እቲ ሓድሽ ጸብጻባ ጠንቂሩሎም እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ ኣብቲ ኣብ ኣዲስ ኣበባ ዝተኻየደን ብዩናይትድ ስቴትስ ጃፓንን ዝተመወለን
ንምምዕባል ቴክኖሎጂካዊ ፍትሓት ዝምልከት ውድድር ልዕሊ 100 ኢትዮጵያውያን ተሳቲፎም ነይሮም። ኢባይ ተስፋይ ዝለኣኾ ተወልደ ወልደ ገብርኤል ሶልቭ አይቲ ዝብል ኣርእስቲ ዝተዋህቦ ውድድር እዩ። ብኢንፎርሜሽን ቴክኖሎጂ ፍታሕ ርኸብ ዝብል ትርጉም ዓሚ ዝጀመረ ሎሚ ዘመን ድማ ካልኣይ ዓመት እዩ። ብናይ ጃፓን ICG ላብስ ዝብል ማሕበርን ብኤምባሲ ዩናይትድ ስቴትስን ዝካየድ እዩ። ሎሚ ዘመን ካብ 15 ከተማታት ኢትዮጵያ ዝመፁ 112 መንእሰያት ይሳተፍዎ ኣለዉ። ሓደ ካብኦም ወዲ 22 ጉርሜሳ ጎበና ጎረባብቱ ብልማዳዊ ኣተሓራርሳ ክሓርሱ እናረኣየ ከም ዝዓበየ ይገልጽ። ገረው መዛጋ ድምባኔ ከናፍ ወር ኢንቨስተራ ከና ወጅን ሞ ከለቲ ገራት ወልጅዲን ከጅታ ሕብረተሰበይ ንምሕጋዝ ኢለ ዝጀመርክዎ ምህዞ እዩ። ድሕሪኡ ብዛዕባ ዝውድድር ዝሰሚዐ ንፈጠራታተይ ክሕግዙኒ ምስ ዝኽእሉ ዝተፈላለዩ ትካላት ክራኸብ ዕድል ዝፈጥረለይ ምዃኑ እውን ፈሊጠ ድሕሪኡ ንሓረስቶት ጸገማቶም ክፈትሑ ንምሕጋዝ ማለት እዩ። ጉርሜሳ ጎበና ካብ መንጎቶም ኣብቲ ውድድር ምህዞታቶም ዘቕረቡ ሓደ እዩ። እቲ ብጃፓንን ዩናይትድ ስቴትስን ዝተመወለ ውድድር ኢትዮጵያውያን መንእሰያት ንኮሚኒታዊ ብድሆታቶም ቴክኖሎጂካዊ ሰረት ዘለዎ ፍታሕ ከናዲሉ ዘተባብዕ እዩ። ታኩማ ታራኩባ ካብ ትካል ኣህጉራዊ ምትሕብባር ጃፓን እዩ። Everyone to change the world. Everyone has, good solutions. Firstly, ነፍሲ ወከፍ ሰብ እቲ ፍልጠትን እቲ ንዓለም ንምቕያርን ድልየት ኣሎ። ነፍሲ ወከፍ እውን ጽቡቕ ፍታሕ ኣሎ። እቲ ቀንዲ ነገር እቶም ተጠቀምቲ ክፈትሕዎ ዝደልዩ ጸገም ብኸመይ ይፈትሕዎ ዝብል እዩ። ካልእ ተሳታፊ ድማ ጓል 23 ደራርቱ ደረጃ እያ። ንሳ ድሕሪ ሕርሲ ብሰንኪ ምፍሳስ ደም ኣብ ኣዴታት ዝስዕብ ሞት ክተጉድል ትደሊ። ይሄ ደም ፍሰት ደግሞ በትክክል ኮንትሮል ካረግነው ማንም ማፋት ማለት ነው። ምፍሳስ ደም ኣብ ትክክለኛ ሓበሬታ ዝተመርኮሰ ሕክምና ተጠቒምካ ክትሕክሙ እንተኽኢልካ ብዙሕ ህይወት ከነድሕን ንኽእል ኢና። ኣደይ ንዓይ ክትወልድ ከላ ዘጋጠማ ጸገም እዩ። ስለዚ ኣነ ንሞያይ ተጠቒመ ነቲ ኩነታተይ ክቕይሮ ደልየ። ደራርቱ ንድሕሪ ሕርሲ ዝከታተል ሓደ መሳርሒ ክሰርሕ ክኢላ። ኣምባሳደር ዩናይትድ ስቴትስ ንኢትዮጵያ ሚካኤል ሬይነር ኢትዮጵያ ንእተካይዶ ዘላ ፖለቲካውን ኢኮኖሚያውን ለውጥታት ዝሓገዝን ፈጠራታት ቴክኖሎጂን ኣገዳሲ እዩ ይብል። ኣምባሳደራት ጃፓንን ዩናይትድ ስቴትስን ነቶም 3 ቀዳሞት ተዓወቲ ናይ ጥረ ገንዘብ ሽልማት ዓዲሎም ኣለዉ። ንቐዳማይ ደረጃ $3,400. እዛ ሙዚቃ ክንመለስ ኣይና። በዓል ኣሸንዳ ኣብ ክልል ትግራይ ሎም ሐሙስ ተጀሚሩ እቲ ኣብ ከተማታት መቐለን ዓብዪ ዓድን ብፍሉይ ኣገባብ ዝተጀመረ እቲ በዓል ኣብ ኩሎም ከባብታት ትግራይ እውን ብተመሳሳሊ ኣገባብ ቀፂሉ ኣሎ። ኣብ ከተማ መቐለ እቲ በዓል ኣብ ዝተጀመረሉ እዋን ፕሬዚደንት ፌደራላዊ ዴሞክራሲያዊ ሪፐብሊክ ኢትዮጵያ ሳህለወርቅ ዘውዴን ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤልን ተረኺቦም ነይሮም። ሙልጌታ ጽሓ በዓል ኣሸንዳ በብዓመቱ ኣብ ትግራይ ኣብ ዝበዝሕ ከባቢታት ካብ 16 ክሳብ 18 ነሓሰ ዝኽበር ኮይኑ ኣብ ኣክሱም ድማ ዓይንዋሪ ተባሂሉ 24 ነሓሰ ዝኽበር። እቲ በዓል ሎማዓንቲ እውን ኣብ ከተማ መቐለ ባሎኒ ተባሂሉ ዝፍለጥ ስታድየም ብባህላዊ መጋየፅታትን ኣልባሳትን ዝማዕረጋ ደቂ ኣሸንዳ ምኽባር ተጀሚሩ ኣሎ። ኣብቲ በዓል ፕሬዚደንት ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ሳህለወርቅ ዘውዴ፣ ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ሓዊሱ ላዕለዎት ሓለፍቲ ስራሕ መንግስቲ ተረኺቦም እዮም። ፕሬዚደንት ሳህለወርቅ ኣብቲ መድረኽ ኣብ ዘስምዖ ዘረባ በዓል ኣሸንዳ ባህላዊ ትሕዝትኡ ብምሕላው ብድምቀትና ተብዓለ ኣብ ዝሕዚ እዋን ክበፅሕ ኣዋልድ ትግራይ ንዝገበርኦ ኣበርክቶ ምስጋና ይግብአን ኢለን። ኢትዮጵያ ከም ኣሸንዳ ዝበሉ ብዙሓት ሃይማኖታውን ታሪኻውን ቅርስታት ዝወነነት እያ ዝበላ እተን ፕሬዚደንት እቶም ሃፍትታት ንሕብረተሰብ ዘለዎም ረብሓ ልዑል ከም ዝኾነ ድማ ኣገንዚበን። እዞም በዓላት እዚኦም ድማ ናብ ረብሓ ክንቕይሮም ይግባእ ኢለን። እነዚህ ሃብቶቻችንን ጠብቀንና እዞም ሃብትታትና ሓሊና ብኣግባቡ ተንከባኺብና ንመጻኢ ወለዶ እንተመሓላሊፍና እዮም። ኣብዚ ሕዚ እዋን ካብ ዝኾንዎ ንላዕሊ ናይ ኩርዓትና ናይ መንነትናን ናይ እቶትና ምንጭታት ከም ዝኾኑ ብምሉእ ልቢ ምዝራብ ይከኣል እየን ዝበላ።
ደቂ ኣንስትዮ ኣብ በዓል ኣሸንዳ 3 መዓልታት ብነጻነት ይጻወታን ልዑል ክብሪ ድማ ይወሃበን ዝበላ እተን ፕሬዚደንት እዚ ድማ ዓመት ሙሉ ኢና ደቂ ኣንስትዮ ክነኽብረን ዝግብአና ኢለን በዓል ኣሸንዳ ልክዕ ከም በዓል መስቀል ፍቼ ጨንበላላ ስርዓት ገዳን ኣብ ዩኔስኮ ክምዝገብ ድማ ልዑል ተስፋ ከም ዘለውን ገሊጸን ምክትል ርእሰ ምሕዳር ትግራይ ዶክተር ደብረጽዮን ገብረ ሚካኤል ቦገኖም በዓል ኣሸንዳ ንምኽባር ፕሬዚደንት ሳህለወርቅ ናብ ከተማ መቐለ ምምፀን ልዑል ምስጋና ኣለና ኢሎም በዓል ኣሸንዳ ኣብ ዩኔስኮ ንምዝጋብ ይግበር ዘሎ ጻዕሪ ንምዕዋት ድማ መንግስቲ ትግራይ ክሰርሕ ኢሎም በዓል ኣሸንዳ ህዝቢ ትግራይ ኣቆይ ካብ ቀረባ ድማ ኣማዕቢሉ ብድምቀት ኣማሪጉ ዘኽብሮ ዘሎ ሃይማኖታዊ ባህላውን ህዝባውን በዓልና እዩ ንዚ ተዛሚዱ ኣካል በዓል ኣሸንዳ ንምዃን ናብ ክልልና ዝመጽ ዘሎ ቁጥር ኣጋይሽን ጎበኔይትን ካብ ግዜ ናብ ግዜ እናሃበ ይመጽእ ኣሎ ብምዃኑ እውን በዓል ኣሸንዳ ቱሪዝም ትግራይ ኣብ ምምዋን ካብ ትሕዝ ዘሎ ብፅሒት ዝለዓለ እጃም ንክህልዎ ጻዕርታትና ዝያዳ ክጠናኸር ይግባእ በዓል ኣሸንዳ እንትነኽብር ድማ ጥቃዓት ደቂ ኣንስትዮ ኣብ ምክልኻል ጠመት ሂብና ክንሰርሕ ይግብአና ብምባል ተዛሪቦም መጥቃዕቲ ደቂ ኣንስትዮ ድማ ዘይነብሩን ዝኹነን ተግባር ኢሎም ኣብ ክልልና ዝረአ ዘሎ ጥቃዓት ደቂ ኣንስትዮ ብሕጊ ግቡእ ስግምቲ ክውሰድ እኳ ይግባእ እንተኾነ ንሕገ መንግስታዊ እምነታትናን መምርሒታትናን ዝፀባቕ ድሕረ ተሃፋስባን ምስ ባህልናውን ዘይኸይድ ነውሪ ተሃፋስባን ተግባርን ብምዃኑ በዘጋጣሚ ኩልና እንትንኖ ስርዓት ክነትሕዞ ግቡእ ወፍሪ ንገብረሉ በየዕለት እዚ ቃል ክንኣቱ ይግባእ ደቂ ኣንስትዮ ትግራይ በዓል ኣሸንዳ ክብርታቱ ተሓልዩ ንወለድታት ክሰግራ ካብ ምግባር ብተወሳኺ ኣብዚ ሕዚ እዋን ውሑስ ሰላም ንምስፋን ይግበር ዘሎ ጻዕሪ ልዑል ኣበርክቶ ይፍጽም ኣለዋ ኢሎም ደቂ ኣሸንዳ ምእንተ ፍትሒ ሰላም ምርጋጽ ልምዓትን ሓድነትክን ሓሊኽን ክትኸዳ ኣለክን ድማ ኢሎም እቲ በዓል ኣብ ትግራይ ኣብ ዝተፈላለዩ ከተማታትን ገጠር ወረዳታትን ይኽበር ዘሎ ኮይኑ ኣብ ከተማ ዓብዪ ዓዲ ይኽበር ዘሎ ድማ ካብ ክልል ኣምሓራ ሰቆጣ ዝመጹ ጉጅለ ልኡኽ ይሳተፈሎም ካብ ኣዲስ ኣበባ ናብ ከተማ መቐለ መንገዲ ኣየር ኢትዮጵያ ካብ ዝሓለፈ ዓርቢ ጀሚሩ በረራ ብምውሳኽ ንበዓል ኣሸንዳ 9 በረራታት ከም ዘካየደ ምንጭታት ንቪኦኤ ገሊጾም እቲ በዓል ብሰላማዊ መንገዲ ክዛዝም ድማ ጥቡቕ ሓለዋ ጸጥታ ይካየደሎም በዓል ኣሸንዳ ሻደይ ኣሸንድዬ ሶለል ጠሚቱ ድማ ናይ እንኳ ኣብፅሐኩም መልእኽቲ ቀዳማ ሚኒስትር ዶክተር ኣብይ ኣሕመድ ኣመሓላሊፎም ኣብ ሃገርና ደቂ ኣንስትዮ ናብ ኣደባባይ ክወፃ ኣበርክቶ ካብ ዝነበሮም በዓላት ሓደ እዚ በዓል ኢሎም ኣደባባይ ብደቂ ተባዕትዮ ጥራሕ ተታሒዞም ኣብ ዝነበረሉ እዋን ኣሸንዳ ሻደይ ኣሸንድዬ ሶለል ዝኣመሰሉ በዓላት ምንባሮም ኣብ በረኻ ከም ዝተረኸበ ዝሑል ፍልፍል ማይ ዝቁፀር ኢሎም ኣብ መልእኽቶም ደቂ ኣንስትዮ ኣብ ግጥምታተን ዜምአንን ሳዕስዒተን ሓሳብን ባህልንን ድሌተንን ክገልጽ ኣብ ምግባር ዘይትካእ ግደ ኣበርኪተን ኢሎም ኣብ እዋን ሓጎስ ጥራሕ ዘይኮነ ኣብ ጸጋም እዋናት እውን እናተኸበረ ዝመፀ በዓል ኢሎም ኣብ መልእኽቶም ኣሓት ደቂ ኣንስትዮ ብዙሕ ሰብኣዊ ጥሕሰት ኣብ ዘለዎ ተኸቢበን እንቅፋት እናጋጠምን ጽዕንቶ እናበፅሐን እውን ተስፋ ምቁራፅ ዝበሃል ግና ኣይነኽአንን ድማ ኢሎም ብመሰረት እዚ ድማ ዘጋጥምና ጸገማት ብምፍታሕ ልክዕ ከምተን ጉራዙ ምዕባለና ነረጋግጽ ክብሉ መልእኽቶም ኣመሓላሊፎም ዶክተር ኣብይ ኣሕመድ በዓል ኣሸንዳ ክሳብ ድሕሪ ጽባሕ ድማ ክቕጽል እዩ ንሬድዮ ድምፂ ኣሜሪካ ሙልጌታ ጽቡሃ መቐለም ተሎ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ ባህሊ ጽንዓት ብጽንዓት ኣብ ትሕቲ ዝብል ቴማ ብ16 ነሓሰ ጀሚሩ ኣብ ኣስመራ ቀጽሪ ኤክስፖ ክካየድ ዝቐነየ ሃገራዊ ፌስቲቫል ኤርትራ ተማሊ ሐሙስ 22 ነሓሰ ምሸት ብዝተኻየደ ናይ ስልማት ወግዓዊ ጽምብል ተዛዚሙሎ ኣብቲ ስነ ስርዓት ምዝዛም ኣካየዲ ስራሕ ቤት ጽሕፈት ሽማግለ በዓላት ኣቶ ተስፋይ በርሀ ኣብ ናይ ሎሚ ዓመት ፌስቲቫል ዝቐረቡ ውድድራውን ናይ ምርኢት መሰናዶታትን ማህርቲ ኣዘናጋዕትን ንኤርትራዊ መንነት ዝገልጹን ከም ዝነበሩ ገሊጹ ብርሃነ በርሀ ጸብጻብ ኣለዎ ባህሊ ጽንዓት ብጽንዓት ኣብ ትሕቲ ዝብል ቴማ ካብ 16 ነሓሰ ጀሚሩ ኣብ ቀጽሪ ኤክስፖ ክካየድ ዝቐነየ ሃገራዊ ፌስቲቫል 2019 ሐሙስ 22 ነሓሰ ምሸት ብዝተኻየደ መዕፀዊ ጽምብል ብወግዒ ተዛዚሙ ኣብቲ ሰበስልጣን መንግስትን ግንባርን ሓለፍቲ ዞባታትን ተሳተፍትን ዝተረኽብሉ መዕፀዊ ስነ ስርዓት ዋና ካይዲ ስራሕ ቤት ጽሕፈት ሃገራዊ ኣዋሃዲ ሽማግለ በዓላት ኣቶ ተስፋይ በርሀ ኣብ ዘስምዖ ቃል ኣብ ናይ ሎሚ ዓመት ፌስቲቫል እቲ ቀንድን ዝዓብየን ዞባታት ዘእንገድኦ ንመልክዕን ጽባቐን ብሄራት ኤርትራ ዘንጸባርቓሉ ምርኢታውን ውድድራውን መደባትን ካልእን ከም ዝነበረ ድሕሪ ምጥቃስ ልዕሊ ፍርቂ ሚልዮን ሰባት ከም ዝነገዱ ተዛሪቡ ኣብዚ ናይ ሎሚ ዘመን ፌስቲቫል እቲ ቀንድን ዝዓብየን ዞባታት ዘእንገድኦ ንመልክዕን ጽባቐን ብሄራትና ዘንጸባርቕ ምርኢታውን ውድድራውን መደባት እዩ
ብዘይካዚ ዝተፈላለዩ ስነ-ጥበባዊ ውድድራትን ምርኢትን ከምኡውን ዝተወሰነ ኣካላት መንግስቲ ተዳለወ ንህፃናትን ዓበይትን ዘዘናግዕ ዝምህር ትሕዝቶታት ምስ ናይ ዕድና ኩባንያታት ዘላሊ ምርኢት በቶም ተረከብቲ ሃገር ዝኾኑ መንእሰያት ተዳለወ ናይ ምህዞን ሰንዓን ስራሓት ስነ-ጥበባዊ ፍርያት ቅብኣ ቅርፃን ኢደ ጥበብን ምርኢትን መሸጣን መጽሓፍቲ ኣገልግሎት ምግብን መስተን ዝነጥፋ ንግዳውያን ትካላት ወዘተ ክእንገድ ቀኒዩ ብድምር ድማ ኣስታት ፍርቂ ሚሊዮን ህዝቢ ናብ ቀዝሪ ኤክስፖ እናተመላለሰ ነጊዱን ተሳቲፉን እትቁም ነገር ግን ልዕሊ ብዝሕን ቁጥርን ዝኸይድ ጭውነት ናይቲ ህዝቢ እሞ ምስጋና ነቲ ውራዩ ከማዕርግን ከጸብቕን ዘይሕለል ወረጃ ህዝቢ አቶ ተስፋይ አስዒቡ ነዚ መሃርን አዘናጋዕን መደባት ንዘዳለው ኩሎም ወገናት አመስኪኑ እትክባል ዝግቦ አዝዩ ብዙሕ እዩ በአጠቃላሊ ግን ቀዝሪ ኤክስፖ ብሕብርን ትሕዝቶን ናይ ዝተፈላለዩ ንዓይንኻ ዝማርኽ ንመንፈስካ ዝዕግብ እትመሃረሉን እትምህረሉን ሃገራዊ ንቕሓት ክብ ኣብ ምባል ዓበይ እጃም ዘለዎ ተሃራፍን ተናፋቕን መደባት ክእንገድ ይቕንዩ ኣብ መደምደምታ ንኹሎምቶም ኩሉ መዳያዊ ንጥፈታት ፌስቲቫል ኣብ ምዕዋት ዘበርከቱ ኣካላት መንግስትን ግንባርን ነመስግን ብኣውሮው ድማ ነቶም ብውህደትን ምርድዳእን ብተወፋይነትን ብወለንታን ቅንያት ፌስቲቫል ዕውት ንክኸውን ካብ ምስንዳእ ክሳብ ምዝዛም ዝወደቡን ዘካይዱን ኣባላትን ስነ-ጥበባውያንን ኣብ ዝተፈላለዩ ንጥፈታት ተዋፊሮም ዘገልገሉ ብሓፈሻ ኣካይትን ኣለይትን መደባት 6 ዞባታት ድማ ብፍላይ ብስም ሃገራዊ ኣዋሃዲ ሽማግለ በዓላት ልዑል ምስጋናና ንቕርብ ኣብቲ ናይ መዛዘም ስነ ስርዓት ብኣቦ ወንበር መማይት ኮሚቴ ሽማግለ በዓላት ንብሉፅን ድኹምን ጎንታት ናይ ኩሉ ዘቐረበ ትሕዝቶን መሰናዶታትን ጽማዕ ገምጋም ቀሪቡ ኣብ ናይ ሎሚ ዓመት ፌስቲቫል 10 ዓይነት ውድድራት ማለት ውድድር ጉጅለ ባህሊ ተማሃሮን መንእስያትን ውድድር ምህዞን ሰንዓን ውድድር ቅርጻ ቅብኣን ኢደ ጥበብን ውድድር ኣናበባ ግጥምን ናይ ጽሑፍ ግጥምን ውድድር ሓጺር ኮሜዲ ስታንድ አፕ ኮሜዲን መራሕቲ መደባትን ሞኖሎግን ውድድር ያታው ትልይትን ሙዚቃን ውድድር ያታው መሳርሒታት ሙዚቃ ውድድር አዳራሽ ምርኢት ሶባታት ከምኡውን ውድድር ያታው ድኮና አባይትን መነባብሮ ብሔራትን ተኻይዱ ኣብ መወዳእታ ኣብ ዝተኻየደ ምዕዳል ስነ ስርዓት ስልማት ብያታው ትልይትን ሙዚቃን ብያታው ድኮና አባይትን ዞባ ማእከል ብአዳራሽ ምርኢትን ያታው መሳርሒታትን ዞባ ደቡ ብኣፋዊ ያታ ድማ ዞባ አንሰባ ተዓዊተን ኣብ ኩሉ ንጥፈታት ንዝተዓወቱ ውልቀ ሰባት ትካላትን ዞባታትን መተባብዒ ገንዘብን ወረቐት ምስክርን ተዓዲሉ ኣብዚ ንሓደ ሰሙን ክካየድ ዝቐነየ ፌስቲቫል ዞባታት ዘለወን ባህላዊ ጸጋታት ዘንጸባርቃሉ ኣዳራሽ ምርኢት በጻሕቲ ምስ ረቂቕ ባህላዊ ርሻ ዝተላለየሉ ያታው ትልይትን ሙዚቃን ድኮና አባይትን ዕለታዊ መነባብሮ ብሔራትን ዘቐረበሉ ምርኢት ቁሸት ስነ ጥበባዊ ውድድራት ምርኢት ምህዞን ሰንዓን ምርኢት ቅርጻን ቅብኣን መደባት ኣፋውያታ ደንበ ህፃናት ማእከል ትምህርትን ዳሃሳስን ከምኡውን ምርኢት መሸጣ መጽሓፍትን ካልእን ዘጠቃለለ ዝተፈላለዩ ትሕሶታት ቀሪቡ ነይሩ ብርሃነ በርሀ ንድምፂ ኣሜሪካ ካብ ኣስመራ ክንቅጽል መደብ ጥዕና ኣብ ገማግም ባሕሪ ግዜ መሕላፍን ሳዕስዒትን ቃንዛ ፍርህን ቀቢፀ ተስፋን ዘውግድ እዩ ኣብ ዩናይትድ ስቴትስ ክፍለ ግዝኣት ካሊፎርኒያ ከተማ ሎስ አንጀለስ ቴራፒስቲክ በዓልቲ ሞያ ሕክምና መንቅስቓስ ሳዕስዒት ጁልያ ቪሽናቭስኪ ኣብ ህይወቶም ብኸመይ ሰላም ከም ዝኾኑን ጭንቀት ኣእምሮም ንምንካይን ንሕሙማት ኣብ ምሕጋዝ ትርከብ አንጀሊና ባክሶሪ ሳዕስዒት ዘሎ ሓይሊ ምሕካም ንምርኣይ ፈቲናላ መኒ ኣፈወርቂ ተርጉማ ክተቕርበያ ጁልያ ቪሽነስፖልስኪ ከምትብሎ ሕድሕድ ምንቅስቓስ ንዕላማ ዘገልግል እዩ ሙዚቃ ኣብ እዛና ብመስምዒ ወይ ከዓ ሄድፎንስ እናሰምዐት እውን ብስምዒት ትወዛወዝ ወይ ትንቀሳቐስ እዚ ከዓ ንጭንቀትን ውሽጣዊ ሸቐልቀል ወይ ከዓ ምርባሽ ከም ዝነከየላ ትዛረብ My father died unexpectedly 9 years ago,
ኣቦይ ብድንገት ቅድሚ 9 ዓመት ይመይቱ ሙዚቃን ሳዕስዒትን ወይ ከዓ ምውዝዋዝን ንዘለኒ ሓዘንን ጓህን ምርባሽን ንኽንኪ ከም ዝሓገዘኒ ኣስተውዒለ ኣብዚ ወዛወዘሉ ወይ ከዓ ዝስዕስዓሉ እዋን ንርእሰይ ብዝሐሸ የለሊ ትብል ጁልያ ከም ሆቢ ማለት ከም ልማድ ንመዘናግዒ ወይ መሕለፊ ግዜ ዝጀመረቶ ከዓ ናብ ሞያ ቀይራቶ ብሳዕስዒት ምንቅስቃስ ቴራፒ ወይ ከዓ ሕክምና ጥዕና ኣእምሮን ተማሂራ ብድግሪ ተመርቃ ኣብ ሞያ ስነ ጥበባዊ ምውዝዋዝ ወይ ከዓ ሳዕስዒት ኮይና እውን ተገልግል ብጥንቃቐ ፍጹም ዝሰማማዕ ክፍሊ ኣብ ካሊፎርኒያ ከተማ ሎስ አንጀለስ ገምገም ባሕሪ ቬኒስ እውን መሪጻላ We study the strong interconnection between body movement and emotion. ኣሞንጎ ውሽጣዊ ስምዒትን ምንቅስቃስ ወይ ከዓ ምውዝዋዝ ኣካልን ሓያል ምትእስሳር ከም ዘሎ ኣጽኒዕና ንተስፋ ምቁራጽ ጭንቀት ኣእምሮን ብቁልዕነት ዘጋጠመ ስምባድን ንምውጋድ ከዓ ሙዚቃን ሳዕስዒትን ከም ዝሕግዝ ተረዲእና ኣብ ንስዕስዓሉ እዋን ገለ እዋን ብቃላት ክንገልጾ ዘይንኽእል ኣዝዩ ኣጸጋሚ ዛንታ ወይ ታሪኽና ክንገልጽ ንኽእል ኢና ትብል ጁልያ በብሶንዩ ዓሰርተታት ገለ እዋን እውን ኣማእት ሰባት ናብቲ ገምገም ባሕሪ ይመጹ ኣብ እዛኖም ከዓ መስምዒ ብምግባር ሙዚቃ ይሰምዑን ሕክምናዊ ሳዕስዒት ይለማመዱን ክፍሊት ትምህርቲ ሳዕስዒት $20 እዩ ግን ገለ እዋን እውን ገለ ሰባት ክኸፍሉ እንተዘይክኢሎም ብነፃ ንኽካፈሉ ይፍቀድ እዩ ጁልያ ክመጽእ ዝደሊ ሰብ እንተሎ ክመጽእ ኣለዎ ትብል ዲጄ ነቲ ሙዚቃ የጻውት እቶም ዝስዕስዑ ከዓ መስምዒ ኣብ እዛኖም ገይሮም ይሰምዕዎ እታ በዓልቲ ሞያ ሕክምና ሳዕስዒታዊ ወይ ከዓ ምንቅስቃሳት ተርእዮም እሞ ንሳቶም ከዓ ከምቲ ንሳት ገብሮ ወይ እውን ዝስምዖም ገይሮም ይስዕስዑ በዚ ከዓ ዘለዎም ውሽጣዊ ስምዒታዊ ቃንዛ ይፍወሱ ሓንቲ ካብቶም ተኻፈልቲ ክሪስቲና ወንበር ከምዚ ትብል I feel free. I feel open. I feel as though ነፃ ከም ዝኾንኩ ተሰሚዕኒ ግልጽ ዝኾንኩ እውን ኮይኑ ተሰሚዕኒ ሰብ ምዃነይ ንባዕሉ ዝፈጥረለይ ጭንቀት ተሓፂቡ ዝኸይ ዘሎ ኮይኑ ይስማዓኒ ይፍለጠካ እዩ ገለ ግዜ ሰባት ካብ ስምዒት ዝተለዓለ ይበኺኦም ሽዑ እቲ ዝነበሮም ቃንዛ ይቐለሎም መጺኩም ክትፍትንዎ ትኽእሉ ኢኹም ትብል ካልእ ኤድጋርድ ዝተባሃለ ተኻፋሊ እውን ከምዚ ይብል Free, I guess, just like nobody's around me and I'm just dancing, I'm just in the ocean. ናጽነት ዝስማዓካ ከምዚ ኣብ ከባቢይ ሰብ ዘየለ ንበይነይ ዘለኹ ኮይኑ ይስማዓኒ ኣብ ባሕሪ እየ ዘለኹ ይሕጸብ ከም ዘለኹ እዩ ኣዝዩ ግሩም እዩ ንተዓዘብቲ ሙዚቃ ዘይብሉ ሳዕስዒት እዩ ዝመስሎም ግን ነበርቲ እቲ ከባቢ ለሚዶሞ እዮም መሳርሒ ሙዚቃ ቫዮሊን ዝጻወት ዲጄ ዴቭ ከም ነቶም ንሕክምና ሳዕስዒት ኢሎም ዝመጹ ሙዚቃ ክጻወት ከሎ ሕጉስ እዩ ገለ ግዜ እውን ሙዚቃ ንባዕሉ ዝሓገዘሉ እዋን ከም ዝነበረ እውን ይዛረብ 3 years ago I had a ischemic stroke, a blood clot in my brain and made my 3 ዓመታት ይገብር ወቕዒ ኣጋጢሙኒ ነይሩ ኣብ ሓንጎለይ እውን ደም ረጊኡ የመናይ ወገን ኣካላተይ ለሚሱ ነይሩ ስለዚ ነቲ ኣካለይ ምስ ኣእምሮይ ንምርኻብ ኣዝየ ኣበርቲዐ ሰሪሐ ነዚ ድሕሪ ምግባረይ እንደገና ክሓዊ ክኢለ ኣለኹ ጁልያ ኣብ ሓገዝ ዘድልዮም ሰባት ዝነብሩሉ እውን እናኸደት ሕክምናዊ ሙዚቃ ወይ ከዓ ሳዕስዒት ትምህርቲ ትህብያ ብዕድመ ዝደፍኡን ጽምዋ ዘጥቅዖምን ዓበይቲ እውን በዚ ሕክምና ሳዕስዒት ገይራ ትሕግዞም Dancing is not just for weddings. Dancing works no matter what mood you're in. ሳዕስዒት ኣብ መርዓ ጥራሕ ኣይኮነን ዝስዕሳዕ ሳዕስዒት ክህሉ ዘለዎ ኣብ ዝኾነ ይኹን እዋን ስምዒታዊ ኩነታት ንሃሉ ሳዕስዒት ወይ ምውዝዋዝ ይሰርሕ እዩ ሰባት ሳዕስዕ ኣይብለንን ይብሉ ይኾኑ ግን ብርግጽ ክትስዕስዕ ዘለካ ትብል ጁልያ ሳዕስዒትን ሙዚቃን ንውሽጣዊ ስምዒታውን ቃንዛ ቁስላ ኣእምሮን ይሕክም እዚ ከዓ ኣብ ኣካላዊ ጥዕና ይንጸባረቕ ትብል ጁልያ መደብ ጥዕና ካብ ቪኦኤ ትከታተሉ ጸኒሑም እዚ ሬድዮ ድምፂ ኣሜሪካ እዩ ካብዚ ካብ ዋሽንግተን ዲሲ ናይ ቀዳመ ሰንበት ምድላዋትና መደባትና ንዛዝሚና ዘለና በዛ ደርፊ ክሳናበተኩም ምንያ ፈርቄ ደሓን ሕደሩ